ያሱኬ ኣብ ታሪክ ጃፓን እቲ ናይ መጀመርያ ኣፍሪቃውን እንኮ ዘይ ጃፓናውን ሳሙራይ ወይ ብሉጽ ናይ ሴፍ ወታደር ኣብ ግንቦት 1579 ማለት ቅድሚ ኣስታት 450 ዓመታት አሌሳንድሮ ቫሊግናኖ ዝተባህለ ኢጣልያዊ ሚስዮናዊ ወይ ናይ ሃይማኖት ሰባኽን መልእኽተኛን ነቶም ኣብ ገማግም ባሕሪ ናይቲ ዝዓረፈሉ ወደብ ደው ኢሎም ዝዕዘቡ ዝነበሩ ጃፓናውያን በኣድናቆትን ኣግርሞትን መንጋግኦም መሬት ክወድቕ ክሳብ ዝደሊ ኣፎም ሃህ ብዘበለ ኣገባብ ከም መጽሓፍ ቀለም ኣዝዩ ጸሊም ዝቆርበቱ ጉልብት ነዊሕ ዝቁመቱ ኣፍሪቃዊ ጎበዝ ተሰንዩ ደበኽ በለ ብፍጹም ሪኦሞ ዘይፈልጡ ፍጡር እምነት ካቶሊክ ኣብ ርሑቕ ምብራቕ ኤስያ ንምስፍሕፋሕ ካብ ኤውሮጳ ተላኢኹ በኣፍሪቃ ኣቢሉ ንህንዲ ሓሊፉ ኣብ ጃፓን ዝበጽሐ ሚስዮናዊ አሌሳንድሮ ቫሊግናኖ ንመጀመርያ ግዚኡ ኣይነበረን በቲ ቅድሚኡ ዝገበሮ መገሻታት ናይ ንግድን ስብከትን ዝተበገሰ ምስ ሓደ ካብቶም ኣብቲ ግዜ ኣዝዮም ሓያላት ሃጽያት ናይ ጃፓን ዝነበረ ኦዳ ኖቡናጋ ጥቡቕ ዕርክነትን ሸርክነትን ስለ ዝነበሮ ነቲ ከም ዋርዲኡ ማለት ቦዲጋርድ ሒዝዎ ዝመጸ ጸሊም ኣፍሪቃዊ ኣሰኒዎ ናብ መንበር ቤት ናይቲ ሃጸይ ኣምርሐ ሃጸይ ኦዳ ኖቡናጋ ነዚ ጉልብትን ዘርዕድ ምስሊ ዝነበሮ ጠንካርን ዕድሚኡ ኣብ 20ታት ዝግመት ኣፍሪቃዊ ከምኡ ዓይነት ሰብ ርኢዩ ስለ ዘይፈልጥ እቲ ኣዝዩ ጸሊም ሕብሪ ቆርበቱ ናይ ባሕቂ ኣይኮነን ኢሉ ስለ ዝኣመነ ንዓሳኹሩን ሸቀልቱን ጸዊዑ ደጋጊሞም ብመፋሕፍሒ እናተጠቕሙ ነብሱ ክሓጽብዎ ኣዘዞም የግዳስ እዚ ኣፍሪቃዊ ጎበዝ ዝሕከኽ ሕብርን ቆርበትን ስለ ዘይነበሮ ደኺሞም ጥራዮም ተሪፎም ካብዛ ሰዓት እዚኣ ጀሚሩ ግን ሃጸይ ኦዳ ኖቡናጋ ነቲ ሓይሉ ክንደ 10 ጃፓናውያን ሰብኡት ዝበጽሕ ጥንካሬ ዝነበሮ ተባሂሉ ኣብ መዛግብቲ ታሪክ ጃፓን ተሰኒዱ ዝርከብ ጎበዝ ኣዝዩ ስለ ዝፈቶ ያሱኬ ዝብል ሽማ ጠሚቑ ንደቁ ቁሩብ ገንዘብ ናይ ጁባ ክህብዎ ኣዚዙ ካብ ጎኑ ዘይፍለ እሙን ሓላዊን ወታደሩን ክኸውን ይወሲኑ መዓስ ዝጥራይ ሃጸይ ኦዳ ኖቡናጋ ንያሱኬ እሙንን ዘይጸዓድን ኮይኑ ስለ ዝረኸቦ እቲ ኣብ ታሪክ ጃፓን ልዑል ኣስተዋጽኦ ዝገበረ ልዑል ክብሪ ዝወሃቦ ማንም ሰብ ዘይረኽቦ ዕድል ብዓብዩ ኸዓ ብፍጹም ዘይ ጃፓናዊ ሰብ በፂሕዎ ዘይፈልጥ ማዕርግ ናይ ሳሙራይ ወታደር ንክኸውን ንወታደራውያን ሓለፍቱ ንያሱኬ ኣብ ናይ ሳሙራይ ታዕሊም ወይ ናይ ሴፍ ተዋጋኢ ልክዕ ከም ካልኦት ጃፓናውያን መሰሉ ከይተነፍገን ከይተነጸለን ተሳሒሉ ክወፅእ ኣዘዘ ናይ ሳሙራይ ተዋጋኢ ኮይንካ ተመሪዕካ ንኽትወፅእ ካብ ዕሸል ዕድመ ዝጅምር ታዕሊም ኮይኑ ፍሉይ ግን ከዓ በዳሂ ኣካላዊ ልምምድ ናይ ቻይና ናይ ካራተ ታዕሊም ትምህርትን ስነ ጽሑፋትን መንፈሳዊ ዲስፕሊንን ጽንዓትን ዘጠቓለለ ኮይኑ እቶም ተሳተፍቲ ኣብ ዕድመ ጉብዝና ምስ በጽሑ ኬንዶ the way of the sword ወይ ከዓ ኣገባብ ናይ ሴፍ ዝተሰመየ ፍሉይ ናይ ሴፍ ታዕሊም the code of samurai ዝተሰመየ ናይ ሳሙራይ ወታደር ክስዕቦምን ከተግብሮምን ዘለዎ ናይ ሞራልን ስነ ስርዓትን ሕልናዊ ሕግታት ከምኡውን ዘን ቡድሂዝም ዝበሃል ሃይማኖት ብግቡእ ከምልኽዎ ኣለዎም ዋላ እኳ ኩሉ ቀሊል እንተዘይኮነ እቲ ዝኸበደ ክፋል ናይ ዝተዕሊም ግን ኣካላዊ ልምምድ ነይሩ ብፍላይ እቲ ንውግእ ሙሉእ ብምሉእ ድልዋት ከም ዝኾኑ ዝገብሮም ጥበብ ካታና ዝበሃል ናይ ነዊሕ ሴፍ ታዕሊም ዋኪዛሺ ዝበሃል ናይ ሓፂር ሴፍ ታዕሊም ያሪ ዝበሃል ናይ ጭማራን ጨመተን ልምምድ ከምኡውን ኣብ ፈረስ ተወጢሕካ እናጋለብካ ብኣርቸሪ ማለት ብማንቲክ ክራማ ብልክዕ ታርጌትካ ንምህራም ዝዓለመ ስልጠናን ዘጠቓለለ ኣዝዩ ፈታንን በዳህን ግን ከዓ ኣብ ኩናት ዘይሰዓሩን ዓብለልትን ኮይኖም ከም ዝወፁ ዝገብሮም ብዓይነቱ ፍሉይ ታሪኻዊ ማዕርግ ነይሩ እምበኣርከስ ያሱኬ ከምቶም ጃፓናውያን ካብ ብንእሽቱ ዘይጀመሮ ክነሱን ንጃፓናውያን ዘይመስል ወጻእተኛን እኳ እንተነበረ ሳላቲ ህዱኡን ምእዝዙን ጠባዩን ዱልዱልን ጥንኩሩን ኣካላቱን ከም ተወሳኺውን ፍሉይ ውቃብኡን ሕብሪ ቆርበቱን ብሃጸይ ኦዳ ኖቡናጋ ፍቱው ክኸውን ስለ ዝኽኣለ እዩ ነዚ ዝኾነ ዜጋ ናይ ካልእ ሃገር ረኺብዎ ዘይፈልጥ ዕድል ናይ ሳሙራይ ተዋጋኢ ኮይኑ ክወፅእ ዕድል ዝረኸበ ከም ትጽቢት ናይ ሓለፍቱ ኸዓ ነቲ ታዕሊም ብዘይ ጸገም ዛዚሙ ቋንቋ ናይ ጃፓን መሊኹ ሳሙራይ ዝበሃል ክብርን ማዕርግን ክላበስ በቕዐ
መበቆልን ትውልድና ያሱከ ብንጹር ዘይፍለጥ ኮይኑ ምናልባት ግን ካብታ ሽዑ ገለ ክፋላ ኣብ ትሕቲ ፖርቱጋላውያን ዝነበረት እሞ ሚስዮናዊ ኢጣልያዊ አሌሳንድሮ ቫሊግናኖ ምስ ፖርቱጋላውያን ይሰርሕ ስለ ዝነበረ ብተደጋጋሚ ዝበጽሓ ዝነበረ ኣፍሪቃዊት ሃገረ ሞዛምቢክ ክኸውን ከም ዝኽእል ዝእምት ቲዮሪ እኳ እንተሃለወ እንተኾነ ግን ኣቃውምኡ ጉልበቱ ሕብሪ ቆርበቱን ጨጉሩን ግን ነቶም ነዋሕትን ጸለምትን ዓሌት ዲንካ ናይ ደቡብ ሱዳናውያን ስለ ዝመስል ወይ ካብ ደቡብ ሱዳን ወይ ካብታ ሽዑ አቢሲንያ ተባሂላ ትጽዋዕ ዝነበረት ኢትዮጵያ ካብ ምዕራብ ጋምቤላ ከም ጊላ ተሸይጡ ክኸውን ከም ዝኽእል ዝእንፍት ክልሰ ሓሳባዊ ርእይቶታት እውን ኣብ ገለገለ ጽሑፋት ናይ ታሪኽ ተሰኒዱ ይርከብ እዩ። እቲ ካብ መበቆል ትውልዱ ከም ጊላ ዝተሸጠ ከም ሓላዊ ወይ ቦዲጋርድ ናይ ሚስዮናዊ ኢጣልያዊ አሌሳንድሮ ቫሊግናኖ ተቖጺሩ ብዌስት ኢንዲ ትጽዋዕ ዝነበረት ግዝኣተ ህንዲ ኣቢሉ በዛሎሚ ኣካል ናይ ቻይና ዝኾነት ማካው ሓሊፉ ኣብ ጃፓን ዝበጽሐ ያሱከ ኩሉ ከርተቱ ዓስቢ ክረኽበሉ ግዲልዎ ሓደ ካብ እሙናትን ክቡራትን ወታደራትን ኣማኽርትን ናይቲ ንጃፓን ዘሕበረ ወይ ደ ግሬት ዩኒፋየር ተባሂሉ ኣብ ታሪኽ ጃፓን ዝጥቀስ ልዑል ስምን ዝናን ዝነበሮ ሓያል ሃፀይ ኦዳ ኖቡናጋ ክኸውን በቂዑ ጥራይ ዘይኮነ ኣይኮነንቲ ከም ጊላ ከርተት ዝበለ ያሱከ ዝኾነ ማንም ጃፓናዊ ይኹን ወጻእተኛ ዘይረኽቦ ዕድል ብኸቢድ ታዕሊም ሓሊፉ ሳሙራይ ዝብል ማዕረግ እውን ተላቢሱ እዩ። እኳ ደኣ እቲ ኣብ ታሪኽ ጃፓን ናይ መጀመርያ ኣፍሪቃውን እንኮ ዘይ ጃፓናውን ሳሙራይ ኮይኑ ክሳብ ለይቲ ሎሚ ምንጪ ብዙሕ ዛንታታትን ፊልምታትን ክስራሓሉን ከምኡውን ኣብ ጃፓን ብምስሉ ሓወልቲ ክትከለሉ ዝገበረ ታሪኻዊ ክብሪ ኣብዚ ብሴንጎኩ ፐሬድ ወይ ዘመነ ሴንጎኩ ዝጽዋዕ ዝነበረ እዋን ሓደ ካብ ሓያላት ሃፀያትን ናይ ኩናት ጎይተትን ዝነበረ ኦዳ ኖቡናጋ ዝቕመጠላ ዝነበረ ናይ ትሽዑ እዋን ርእሰ ከተማ ዝኾነት ኪዮቶ ብጎደና ያሱከ ይሓልፍ ኣሎ እንተተባሂሉ ሰባት ብብዝሒ ንዑ ክርእዩ ይጸቓቐጡን ይበኣሱን ከም ዝነበሩ ኣብ ታሪኻዊ ጽሑፋትን ምንጭታትን ናይ ጃፓን ተሰኒዱ ይርከብ። ብ21 ሰነ 1582 ግን እቲ ንጃፓን ምልእቲ ከም ሃገር ከሕብራን ክምርሓን ዝጽዕር ዝነበረ ድሒሩ ደ ግሬት ዩኒፋየር ዝብል ቅጽል ስም ዝተዋህቦ በዓሉ ዕለት ያሱከ ዝነበረ ሃፀይ ኦዳ ኖቡናጋ ብሓደ ካብ ላዕለዎት ናይ ሓይሊ ባሕሪ ሓለፍቱ ዝነበረ ኣኬቺ ምጽሂደ ብክድዓት ተጠሊሙ ብሆኖጂ ኢንሲደንት ብዝጽዋዕ ፍጻመ ኣብታ ርእሰ ከተምኡ ዝነበረት ኪዮቶ ኣብ ሓወልቲ ሆኖጂ ድብያ ኣጋጠሞ ዘይሓሰቦን ዘይገመቶን ብገዛእ ወታደራቱ ሓደጋ ወዲቖ። ኣብ እዋን እቲ መጥቃዕቲ ሃፀይ ኦዳ ኖቡናጋ ምስ ያሱከን ካልኦት 30 ወታደራትን ኮይኑ ብትብዓት እኳ እንተተቓለሰ ነቶም ብዝሒ ዝነበሮም ብኣኬቺ ምጽሂደ ዝተመርሑ ወታደራት ግን ክስዕሮም ኣይከኣለን። ኣብቲ ሓወልቲ ኸኣ ሴፕኩ ፈጸመ። ኣብ ታሪኽ ናይ ሽዑ ጃፓን ሓደ ወታደር ወይ ሃፀይ ኣብ ኢድ ጸላእቲ ካብ ምውዳቕ ወይ ካብ ውርደት ንምግልጋል ብገዛእ ፍቓዱ ሴፉ ናብ ኣፍ ልቡ ሸኺሉ ነብሰ ቅትለት ምስ ዝፍጽም ሴፕኩ ገይሩ ይበሃል ነይሩ። ልክዕ ኣብዛ ሃፀይ ኦዳ ኖቡናጋ ዝሞተላ መዓልቲ ያሱከ ምስ ሓይልታት ናይቲ ኖቡታዳ ዝበሃል በኹር ወዱን ወራሲ ውርሻና ሃፀይ ኦዳ ኖቡናጋ ተሓዊሱ ኣንጻር ወታደራት ኣኬቺ ምጽሂደ ቃልሶም እኳ እንተቐጸሉ የግዳስ ሕጂውን ኣይሰለጦምን ብብዝሕን ብውዳበን ተበሊጾም ተሳዒሮምን ተማሪኾምን ኣብ ኢድ ጸላእቶም ወደቑ። ህይወት ያሱከ በዚ ከተብቅዕ ጽሑፍ ተኣ ስለ ዘይነበረ ግን ጀነራል ኣኬቺ ምጽሂደ ያሱከ መበቆሉ ጃፓናዊ ስለ ዘይኮነ ከምቶም ካልኦት ከይቀንጸልን ክመሓርን እዩ ኣዚዙ። ያሱከ ሽዑ ከም ዘይተቐትለውን ድሒሮም ናብቲ ቦታ ዝበጽሑ ፖርቱጋላውያን ኣረጋጊጾም እዮም። እንተኾነ ግን ብድሕርዛ መዓልቲ እዚኣ ሃልዋት ያሱከ ዝገልጽ ጽሑፍ ይኹን ምስክር ኣይተረኽበን። እቲ ቅያን ፍሉይ ፍጻመታትን ዝበዝሖ ከልበትበት ዘይጸዓድ ትብዓትን ጅግንነትን ዝመልኦ ህይወት ያሱከ ብግቡእ ከይተሰነደ ኣብ ባሕሪ ከም ዝነጠበ ማይ ሃጢሙ ተሪፉ። ኣብዚ ንነብረሉ ዘለና ዘመናዊ ታሪኽ ንታሪኽን ጅግንነትን ያሱከ ዘንጸባርቑ ዝተፈላለዩ ስነ ጥበባዊ ትሕዝቶታት ከም ፊልም፣ ቪድዮ ጌምስን ደርፍታትን ፈርዮም እዮም። ገለ ካብኣቶም ምስ ንርኢ ብመልክዕ ማንጋን ኣኒሜን ዝፈርያ ከም ኣፍሮ ሳሙራይ፣ ያሱከ፣
ኖቡናጋ ኮንሴርቶ ከምኡን ደ ናይፍ ኤንድ ደ ስዎርድ ክህልዋን ከለዋ ብመልክዕ ንጹር ፊልም ነቲ ሓቀኛ ታሪክ ህይወቱ ብግቡእ ዝገልጻ ብላክ ሳሙራይን ያሱከን ዝብላ ፊልምታት ኣብ መስርሕ ከም ዝርከባ ዋርነር ብሮስ ኤንድ ላዮንስ ጌት ዝበሃሉ ኣፍሪቲ ፊልምታት ኣብ ቀረባ ግዜ ገሊጾም ኣለዉ። ኣብ ለካቲት 2023 ብራዚላዊ ናይ ሳምባ ሳዕስዒት ቤት ትምህርቲ ሞቺዳዴ ኣሌግሬ ኣብ ናይ ሳኦ ፓውሎ ናይ ከተማ ካርኒቫል ብመልክዕ ሳምባ ዘቕረባ ብዛዕባ ያሱኬ ትገልጽ ደርፊ ዕውቲ ናይቲ ዓመት ውድድር ክትከውን በቂዓ። ብተወሳኺ ኣብዚ ሕጂ እዋን ዓመታዊ ቢልዮናት ዶላራት ዝትመን መኽሰብ ዘለዎ ናይ ቪድዮ ጌምስ ኢንዱስትሪ ኣሳሲንስ ክሪድ ሻዶውስ፣ ሳሙራይ ዋሪዮርስ፣ ኒዮ ከምኡን ኖቡናጋ ኣምቢሽን ዝብላ ንያሱኬ ከም ካራክተር ዝሓቆፋ ቪድዮ ጌምስ ኣፍርዩ ብዙሕ ኣታዊ ክረኽበሉ ክኢል እዩ። ኣብ መወዳእታ ዝኸበርኩም ተኸታተልቲ ህይወት ናይ ሳሙራይ ተዋጋእቲ ብኸፊል ንምርዳእ እትሕግዝ ዘ ላስት ሳሙራይ ዘርእስታ ናይቲ ህቡብ ኣሜሪካዊ ተዋሳኢ ቶም ክሩዝ ፊልም ክትከታተሉ ከም ትኽእሉ በዚ ኣጋጣሚ ክሕብረኩም ይፈቱ። ብካልእ ትሕዝቶ ኣብ ካልእ እዋን ክሳብ ንራኸብ ሰላም ንኹልኹም።